እቲ ሓሳዊ ጓሳ ሓደ እዋን ኣብ ሓንቲ ንእሽተይ ቁሸት ሓደ ንፉዕ ጓሳ ነበረ። እዚ ጓሳ ኩሉ ግዜ ነባጊዑ ናብ ልሙዕ ሸኻ ይወስደን እሞ ንሳተን ካብቲ ወሓዚ ሩባ ማይ ሰትየን ሳዕሪ እናጠጠማ ከለዋ ንሱ ኸኣ ሻምብቁ እናወቕዐ የዘናግዐን ነበረ። ወዮ ጓሳ ስልችው ክብሎ ከሎ ዝገብሮ ስለ ዝጠፍኦ ዝፈትዋ ዕየቱ ሓቒፉ ኣብ ሓደ ዓብዪ ደንጎላ ኮፍ ብምባል ሎማዓንቲ ኸደኣ እንታይ ክፈጥረ ኢሉ ክሓስብ ጀመረ። ነዊሕ ከይጸንሐ ድማ ሓንቲ ጽብቕቲ ሓሳብ መጸቶ። ብቕጽበት ጠጠው ብምባል ድማ ብሓይሊ ሰናብኡ ነፋስ ብምምላእ ኩሎም ደቂ ዓዱ ከም ዝሰምዕዎ ገይሩ ውይ ርዱኒ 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 ተኽላ መጺኒ ኣባጊዒ ወዲወን ኢሉ ብዓውታ ክጭድር ጀመረ። እቶም ናቲ ልብኻ ዝመልሕ ብርቱዕ ዓውያት ዝሰምዑ ተቐማጦ እቲ ቁሸት ድማ ዘዝገብርዎ ዝነበሩ ዕዮታት ኣወንዚፎም ኣባትሮምን ካልእ መሳርሒታቶምን ሒዞም ነቲ ጓሳን ነተን መጓስኡን ካብ ተኽላ ከናግፍዎም እናጎዩ መፁ። ምፅእ እንተበሉ ግና ተኽላ የለ ገለ የለ። ወዮ ጓሳ ድማ ቁጣዖም ምስ ረኣየ እናሰሓቐ ተፃዊተልኩም በሎም። እቶም ተቐማጦት ቁሸት ድማ በቲ ጉጉይ ተግባራት ናይቲ ጓሳ ብሕርቃን ተኸኽ ኢሎም ዝወደይ ተኽላ ብዘይብሉ እዋን ተኽላ መጺኡ ኣይባህልን እዩ ኢሎም ነናዋኒኖም እናዕዘምዘሙ ተመልሱ። እቲ ጓሳ ግን ኩሉ ተዘጋጠመ ስለ ዘሰሓቆን ካብ ምስልቻው ስለ ዘናገፎን መሊሱ ክደግም ደለየ። ነዊሕ ከይጸንሐ ኩሉ ዝተባህሎ ረሲዑ ከዓ እንደገና ተኽላ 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 ነባጊዕ የጓየን ኣሎ ርዱኒ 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 ውይ እናበለ ክጭድር ጀመረ። እቶም ነባሮ እታ ዓዲ ድማ እንደገና ነዚ ምስኪን ጓሳ ከናግፉ ዝገደፉ ገዲፎም ኣባትሮም ኣልዒሎም ተኽላ ከሳጉጉ ዘብ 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 እናበሉ ተመፁስ እንትርፊ ሓደ ጓሳን ኣባጊዕን ተኽላ ዝበሃል ኣይረኸቡን። እዞም ተቐማጦ እታ ቁሸት ድማ ብድሕሪዚ ኣመና ብምቁጣዕ ኣንታታ ይረኺቡካ እዚ ኩሉ ሚዒድናካን ተላቢናካን ኬድናስ መላገፅ ጌርካና ኢሎም ብትሪ ገሲፆሞ ናብ ሰስርሖም እናዕዘምዘሙ ተመልሱ። ድሕሪ ቁሩብ ግን ወዮ ጓሳ ምስ መጓስኡ እናተዘናግዐ ከሎ ሓደ ዓብ ተኽላ መጾሞ እቲ ናባጊዑ በተግ ኢለን ካሃድማ እቲ ተኽላ ድማ ካሃድነን ጀመረ። በዚ ሰንቢዱ እንታይ ከም ዝገብር ዝሓርበቶ ቆልዓ ኩሉ ዘለዎ ሓይሊ ኣኻኺቡ ዓው ኢሉ ተኽላ መጺኒ ናይ ብሓቂ ኣባጊዕ ይጓየን ኣሎ በጃኹም ርዱኒ በጃኹም ኢሉ ደጋጊሙ ኣወየ
እቶም ተቐማጦ እታ ቁሸት ግና ወላ እኳ ኣውያቱ ብንጹር እንተሰምዖ ክላእ ሕጂ ከዓ ተኹላ ከይመፀዩ ተኹላ መፂን ኢሉ ዝፃወተልና ዘሎ ብምባል ንኣውያቱ ዕሽሽ ኢሎሞ ስርሖም ቀጸሉ። እቲ ተኹላ ድማ ንገለ ኣባጊዕ በሊዑ ንገሊአን ከዓ ፋሕ ኣበለን። ወየጓሳ ድማ በቲ ዘጋጠመ ጉሂ ኢሉ ናብ ዓዱ ተመልሰ። እምበኣር ካብዛ ፅንፅዋይ እንታይ ንምሃር? እወ ብተደጋጋሚ ሓሶት ንዛረብ እንተኮይንና ዋላ ብድሕሪኡ ሓቂ እንተተዛረብና ዝኣምነና ሰብ የልቦን እሞ እሙናት መታን ክንከውን ኩሉ ግዜ ሓቂ ንዛረብ። በሉ ክሳብ ኣብ ዝመጽእ ግዜ ብኻልእ ፅንፅዋይ ንራኸብ። ሰስናዩ ንዓኹም።